أهلا بكم في حلحل ميديا 68. هنا نشارك سياستنا بكل وضوح وشفافية مع التزام كامل بالاحترام ومحتوى مفيد وآمن للجميع. ما تنسوا متابعتنا والاشتراك بالقناة. يا بلادي يا بلادي يا وردة يعشقها أحبتي، يا جنة عشت بها طفولتي. السلام عليكم. من قصص حرنة إطلاق حركة معروفة كمعروفة وعزاها كالسناء والقاومة الذكر حسن قبل أنت سومن جزية نتاز زلون سلام وسلتي أنت جمعة طارسنا نرنا جي خبأ كنت سلايك. أوكي. لعل هجراوي زي زحفر أيكون نايل علوي تمهرتي مسكر ورقة عينو برمتر بلعل هجراوي نقعتن حلافنسن يسكمو عقمهم كأ الجامون بقبوء تبركتو شنفرات أب إترا إثيوبيان كمرحو زمرسو مهورات شنفرات أب إتران إثيوبيان كمرحو زمرسو مهورات ومخانوم أم منقستاو سلطان تنكائي مزنت سلزلوهم نزبولو زلوهم يو نزبولو أب كمتي زبلو يمرسو انبر زمرسلو مريحنا تاو عمام جن الجامون أي بركتو أبزي كقربو زحتتا ناي أتو محمد سعيد ناود أبهاهلا ومجد بمقام بمالد أمدر زخون سرح كم زي تقانعي دقاق بتقوى زعبا من ماي ويساوت كاتورجي زبل قال أتو محمد سعيد ناود حقراوش ما بالله زبهال سوق لتا خطلتات وفحادن يمان وتصليت تقاع سقام سريحو نزي أمركي تقاع انت اتن زي مماي او وشتاو هاجراون استقاس انقصاص زكاتاتو تقاطاتو زوقتنت وصرا حدا وصرا خلتن بزم السعبو زقوم مالت اهليكو سلامنتاي اتو محمد سعيد ناود اتو قداي كانت صريحه او سو حديث وناتنا خمت اللبس اللي قابينوتينا كسار حجي بتنقنا زلدو بداي نحنا خابتهم تمرح النز التأثيري تم تكاتا نسرح ناس ويس بأنصارو أتو محمد سعيد ناود عند خيط زارده دعوات شنطارات وزحت جيت ذلك حكتات تساب تنبزي جماعت إلوك بقرب كمي جيرو اللي نقو بيرو انت بدعباتي أفضل يسعان شدشتم بزي من مماي مالت بزي ساقورو ويون مستي مسو زمهازو سبات ريسو زعتولو متان كيك غاراجو باسيو حلف برزير أسمات 24 سبات أنا بقللو 5 سعف فلاليه بمقراب تحدث تحبزه بانقصاص حرنة إطراء أما جمع يستمسرت اللو جمجرون كساب مجرشا زمرحو أبلات قدامي ياسين صالح حقدا قال أي محمود إسماعيل الحاج ثالثاي نور عبد الحي رابعاي محاري لبساي خامساي محمد برهان حسن شادشاي توقو إفلوبو شاوعاي سعيد ياسين نصر الدين شامناي موسى أرحى تاشعاي تحساي بهلبي عاشراي أحمد الدين عبد القادر عسرت حدي محمد زبوي وخونو كله نسو زي تقسم ثلاثة أبلات سعيد درنكاين والداي قدين إيوم انت أتوم محمد سعيد ناود تقسوان ذلو قالوا عسرت حدا سبات نخلطة مالت صالح أحمد إياي هذا كان مسرت من قصص حرنة إيترا
حلقي معرباو زوبان ساحلين كومؤون ياسين صالح عقدا حدا خط مسرتي من قصقاص حرنة إترا خوينو أبيت مأسرتين مهدم أو ورحي حملة شحن 962 ناب السودان زخده فلت صالح إياي ياسين عقدام كارتي بزي ممماي زتبهالي مريحنت وتقوم أبي إيو انت بتم زترفو أبزرزر أسمات أتو محمد سعيد داود تقشوهم زلو تشحت سبات نقلي قبعتهم كنقول سبات نفلتو منبر زخون عين السراح أب رتب أين برو مبار أتو محمد سعيد داود أسعيبو قلي نفتقات من تسقاس برتقاس إزوم أبزرزر أسمات هاقراوي شماق اللي مريسكا أسفيركا يوم زلقا سبات انتاي إجام كم زنبورم نرأي نتملسقا نفتقات بمن يكايد كم زنبورون تنفردنا أول حتى قمتيش عند 960 ناي مجمريا وهايو بشدشت أبالات قيمة نفتفاتا أبز جمرت له أوان هاقراوي شماق الله داوي نيرو ودو تملسي أي فالن تانا مجمريا وهايو قداماي أخي بقى بمكيار حدشت أبالات المخصام القبابات أبز حنصت له يزي هاقراوي شماق الله نيرو ودو ملسي أي نبرن تانا مجمريا وهايو سبات ناودبت بملكع وهايو أبو جيلة كتقوم نقحات أبالات كب نمبال وشتاو حدثاتون ودباو قرصن نمبره أستمفراو صحفات نمباب أخيباتات كتساتف كلا أقراو شماقلي أبز مرايزي هلاوير إجامن إيروادو ملسي أين بران أبقلوج هايماناتاو تمهرتي معهد تأكبنا بمنقدي محمد سعيد محمودن محمد إسماعيلن الحاج كابأتو تزابه خطاتات تنقبل بتخطاتات نابور سودان كنسردو انكلنا إذا هقراو شماقلي زعبازي أفلطو نيروادو نمخانو خي نيرادو ملسي أين بردو أبالات مريحنت أسمرام معالتاوي التراخبلو زعبا ودباو أتزقات أمس أقامات نزين مسقار خوسد زعبا زبوء سقورتاتن يمايتو أبز نبرو لجيزيه هاقراو شماقلي هلاوي أنت تصادفون نيروادو ملسي أين براد بمرحنة أسمرا 55 كاب أخيباتات أب إندا محمد برهان حسن 53 أب قلب أدوليس زترفة خاء أب إندا بصاي أحمد دين عبد القادر سعيد ياسين نصر الدين تتكايد كلا هقراوش ما قله اللاوي نيروادو وتا أخيبا أبي يكايد من بارو تفلت أدو ملسي أي فالون ما يمجمريا وهايو أب كل خطات حبرتسب إطرار نصفات أبالات نس تسنبروانا مريحنة أسمرا تسقاقرا أب نفتتات ودب عبي لوتي أب زرعيت اللقزي هقراوش ما قله اللاوي قولي أب نسقاق إجام نيروادو ملسي أين برا سندات أب إندا محمد برهان حسن تعقب نايمن قصقاس حرنت محتم تاء بلاستيك أب يسرحنا له ديبليكيتر أب زجزأنا له أب كرن كساب من الصحاب من عقابة كبوتان أبوتا نقصاقس له أب زجزأنا أوان هاقراوش ما قلي نيروادو بزعباز تفلتودو ميرا ملسي أي فالد بمرحنة أسمرات أكتبا بزعبا موسى سوء حامد إدريس عواتي زعبا صبو أما أكلنت نايتي أبدقز نبري مرحنة أميدان نزرقوز نبري حدش كونتات نموسان بزي مقالة زقات أماز نبري صاقمات أبز تمايات سلو بس مرحنة من قصقاس حرنت بزعبا زو قدات من الميات نرقص بمرحنة من قصقاس حرنت إترا بزعبا موصع حواتين بزعبا أب ميدا إترا زرقز نبري معباليتاتن بفلاي كاا بفلاي بحري مقوات اتقاو قاسي نمفلات تكو يحدقون محمد برهان حسن ناب سودان كخلو يتمزلو أخيبا هاقراوش ما قلي بزعبا زي أفلطو نيروادو ملسي
ኣይነበረትን ኣይነበራን ስውእ ትቆይ ሕደቆ ብመንገዲ ብፀይቱ ኣገዳሲ ሰነዳት ረኺቡ ናባና ክምፅእ ንሕና ብወገንና ናብ መሪሕነት ምንቅስቃስ ሓርነት ኤርትራ ክንሕልፎ ከም ውፅኢቱ ከዓ ሓላፊ ምንቅስቃስ ሓርነት ኤርትራ ኣቶ መሐመድ ስዒድ ናውድ ከም ፃማ ኣገልግሎት 2000 ጅኔ ዝረኸበሉ ብፃይ ቶምቦሳ ገብረ ማርያም ብመንገዲ ኣብ ቤት ፅሕፈት ኢሚግሬሽን ፓስፖርት እትሰርሕ ዘመዱ ኣቢሉ ብዛዕባ እቲ ካብቲ ቤት ፅሕፈት ዝዋፈሩ ሰለይቲ ዝረኸቦ ሓበሬታት ናብ መሪሕነት ኣስመራ የመሓላልፍ ኣብ ዝነበረ እዋን ብመንገዲ ማእከላይ ቤት ፅሕፈት ፖሊስ ዝሰርሕ ኣባል ምንቅስቃስ ሓርነት ኤርትራ ብዛዕባ ኣህዶታት ፖሊስ ቁፅሮም ቦትኦምን ደሞዞምን ኣብ ዝረኸብናሉ እዋን እዛ ሃገራዊት ሽማግሌ ብዛዕባ እዚ ንፍተታት ኣፍልጦ ነይርዋ ዶ? መልሲ ኣይፋልን። ስዒድ ደረንካይ ኣብ ዝተኣሰረሉ እዋን ኣብ ጅቡኡ ሒዝዋ ብምእታው ኣብ ውሽጢ ቤት ማእሰርቲ ኮይኑ ንገለ ኣባላት ዓለዋ እሱራት ድጓና ኣብ ዝወደበሉም ብመንገዶም ምስ እሱራት ብፆትና እንራኸበሉ ኣብ ዝነበረ እዋን ስዒድ ደረንካይ ተኣሲሩ ድሕሪ 5 መዓልትታት ናብ እንዳ ሻሂ ናይ ስዒድ ደረንካይ ብምኻድ ኣብኡ ንዝነበረት መፅሓፍ ጉዳይ ኤርትራ ንነዋፅኦ ፖሊስ ድሕሪ 1 ሰዓት መፂኡ ክፍትሽ ብፃይ ማሕሙድ እስማዒል ሓጅ ናብ ዓዲ ቀይሕ ገይሹ ኣብ ዝነበረሉ እዋን ብፖሊስ ይድለይ ምህላው ፈሊጥና ሓቢርናዮስ ኣብ ገዝኡ ኸይድና ኣብ ገዝኡ ድማ ኣብ መንደቕ ኣብ መንጎ ገረወኝነታት ዝነበረ ሰነዳት ተውፅኦ ብዝሓበረና መሰረት ናይታ ሰነዳት እነውፃሉ ኣብ ዝነበረልና እዋን ነዚ ኩሉ ንፍተታት ክነካይድ ከለና ሃገራዊ ሽማግሌ ነይራ ዶ? ብዛዕባ እዚ ኩሉ ኣፍልጦ ነይርዋ ዶ? መልሲ ሕጂ እውን ኣይፋልን። መሐመድ ብርሃን ሓሰን ምስ ብፃይ ደበሳይ ገብረስላሴ ምስ ኣብ መንደፈራ ዝቆመት ናይ መጀመርያ ዋዮ ምጥልቃል ሓጎስ ኣብ ጥቓ ቦታ ሼክ ዓሊ ሙዝ ኣኼባ ኣካይዱ ብድሕሪኡ ከዓ ብመንገዶም ነቲ ጨንፈር ክቆፃፀሩ ከለዉ ብፃይ ማሕሙድ እስማዒል ሓጅ ኣብ ዓዲ ቀይሕ ሰባት ይውድብ ነቲ ጨንፈር ይከታተልን የስፍሕን ከምኡ እውን ጨንፈራት ኪንዳዕ ምፅዋዕን ዓሰብን ምስ ያሲን ዓቀዳ ዝተኣሳሰረሉ ኣብ ዝነበረ እዋን ሃገራዊ ሽማግሌ ህላዊኣ ኮነ ኣፍልጦ ብዛዕባ ነፍትታት ምንቅስቃስ ሓርነት ኤርትራ ኣብዚ ዞባታት እዚ ነይሮም ዶ? መልሲ ኣይነበረን። ብፃይ ማሕሙድ እስማዒል ሙፃእ ፖሊስ ካብ ግንዳዕ ይከታተልን ይቆፃፀርን ብድሕሪኡ ምስ መሐመድ ብርሃን ሓሰን ንመሪሕነት ብዛዕባ እዚ ዓብዪ ተረኽቦ ንምኽባር እቲ ሓይሊ ብዘድለዮ ስንቅን ኣመራርሓን ንምጥላብ ናብ ሱዳን ናብ ዝኸድሉ እዋን ሃገራዊ ሽማግሌ ብዛዕባ እዚ ኣፍልጦ ነይርዋ ዶ? መልሲ ኣይነበራን። ዑመር ገናሕታ ኣብ ኣስመራ መፂኡ ምስ መሪሕነት ኣስመራ ኣኼባ ብምክያድ ብዛዕባ ውሳኔ መሪሕነት ንምክያድ ሰላማዊ ሰልፊ ከም ግብረ መልሲ ነቲ ብኢትዮጵያ ዝተኻየደ ናይ ምፅንባር ስጉምቲ ክሕብረና ብዛዕባ እዚ ጉዳይ እዚ ንሰለስተ መዓልትታት ምንእተብ ምክያድ ነቲ ዝዓይነቱ ሰላማዊ ሰልፊ ዕንወት ነቲ ምንቅስቃስ ዘኽትል ከም ዝኽእል ገምጊምናን ንምክያዱ ኣብ ስምምዕ ምስ ተበፅሐ ንምድላዋት ኣብ ዝተኻየደ መሪሕነትን ኣስመራን መሪሕነት ወሃዮታትን ካልኦት እፅፋት ኣባላትን ኣብ ዝተሳተፍዎ ኣኼባ እጃምና ተመቃቂልና ገለ ጭራሕታት ክንፅሕፍ ገለ ንነጋዶ ኣድያተ ንግዶም ክዓፁ ንምግባር ገለ ኣብ ሰልፊ ዝመርሑ ክኾኑ ኣብ ዝተመደበሉ እዋን እቲ መደብ ሙሉኡ ተተግቢሩ ምስ ፖሊስ ኣብ ዝተገበረ ረፅኒ ብዙሓት ክእሰሩን እቲ ምስጢራዊ ምንቅስቃስ ተኸሺፉ ትዳኸም ሃገራዊ ሽማግሌ ህላዊ ኣብ ዛዕባ ዝኣፍልጦ ነይርዋ ዶ? መልሲ እወ። ኣብ ዝተጠቕሰ እዋናዊ ሃገራዊ ሽማግሌ ህላዊኣ ነይርዋ ምክንያቱ እቲ ሰልፊ ቅድሚ ምክያዱ ከም ተጠባባቂት መሐለውታ ሽማግሌ ቅድሚ 3 ኣዋርሕ እያ ተመስሪታ። እንተኾነ ግን ጉዕዞ ምንቅስቃስ ንምውሳን ኣብ ምውሳን ኮነ ብዛዕባ እቲ ሰልፊ ምድላዋት ንምክያድ ኣብ ዝተኻየደሉ ኣኼባት ኮነ ኣብቲ ሰልፊ ኣይተሳተፉን። ኣቶ መሐመድ ስዒድ ናውድ ነቶም ዝዝክር እጃም ዘይነበሮም ምንቅስቃስ ተኸሺፉ ጉዕዞ እቲ ውድብ ቅድሚ ምዕንቃፉ
ቅድሚ 3-4 ወርሒ ንዝቆመት ሽማግለ ሰባት መሪፁ ስለምንታይ ኣብ መሪሕነት እቲ ውድብ ከም ዘመዝገቦ ኣይፈልጥን። እቲ ምንቅስቓስ ተኸሺፉ ጉዕዞ መደእ ውድብና ምስ ተዳኸመ ሓፋሽ ኤርትራ ደገፉ ናብ ስውእ ሓመድ እድሪስ ዓባቴ ዘምርሕ ዝነበረ ዕጥቃዊ ቃልሲ እዩ ዘሚሉ። ኣብ ዞባና ንነብሶም ከም ምሁራት ብምቁፃር ፀጊዕነቶም ናቱ ውፅዕ ህዝብን ቀስቃሳ ሓይልን ምዃኑ ብምግላፅ ንሳቶም ኣብ ኣድራሻታቶም ኮይኖም ህዝቢ ፀረ መዝመስቶም ክዕልል ዝፅውዕ ንሳቶም ኣብቲ ሜዳ ከም ግጥምያ ከይወረዱ ሰውራዊ ጭርሖታትን ሓረጋትን ዝውሕዝ ግን ከዓ ኣብ መጨረሽኡ ግን ናብታ ሓቀኛ መንነቶም ላዕለዋይ ደርቢ ዝመስሉ ተራእዮም እዮም። ኣቶ መሓመድ ስዒድ ናውድ ኣብ መፅሓፉ ንሳቶም ከይፈለጡ ዝገበሮ ከምዚ ተባህለ እዩ። ምዕራፍ 4 እዚ ምዕራፍ 13 ጉዳያትን ዘጠቓለለ ኮይኑ መብዛሕትኡ ክፍሉ ብዛዕባ ንጥፈታት ምንቅስቓስ ሓርነት ኤርትራ ኣብ ኢትዮጵያ ዝምልከት ኮይኑ ገለ ክፋሉ ከዓ ንተሓባበርቲ ኢትዮጵያ ናይ ምቕታልን ናይ ምእዋጅን ስውራን ፈተነ ኣብ ትሕቲ ዝብል ኣርእስቲ ዝቐረበ እዩ። ብዛዕባ ንጥፈታት ምንቅስቓስ ሓርነት ኤርትራ ኣብ ኢትዮጵያ ዝቐረበ ብዛዕባ ጨንፈራት ምንቅስቓስ ሓርነት ብዛዕባ ምስረታታት እቲ ውድብ ሰራሕተኛታትን መጋዶን ተማሃሮን ነዘን ጨንፈራት ብዛዕባ ዝተዋፅኦ ግደን ኣብ ሙቓም ሃገራዊ ማሕበር ተማሃሮ ኢትዮጵያ ዝተጣወጦ ኣድማዒ ተራ ማሕበር ሰራሕተኛታት ምስራት ዝተኻየደ ፃዕርን እዚ ጨንፈር እዚ ብመንገዲ ፀገማውያን ኣባላቱ ተማሃሮ ምስ ኢትዮጵያውያን ተማሃሮ ምትሕብባር ደርባዊ ቃልሲ ንምንቅስቓስ ብዛዕባ ዝነበሮ ተራ ከምኡውን ካልእ ንምቕታል ዝተኻየደ ፈተናታት የጠቓልል። ኣብዚ ተጠቂሱ ዘሎ ጉዳያት ቅድሚ ምግላፅ ምብራህን ንኣንባቢ ብዛዕባ እዚ ዝስዕብ ምልክታት እውን ተመልክት ይፈቱ። ቀዳማይ ብኣቶ መሓመድ ስዒድ ናውድ ኣብ ዝተፃሓፈ መፅሓፍ ኣብ ብዙሕ ጉዳያትን ኣብ ከተማ እገሌ ወይ ከዓ ዞባ እገሌ ጨንፈር ንምቋም ኣብ ዝተወሰነሉ ብዛዕባ ዝብል ካልኣይ ምንቅስቓስ ሓርነት ኤርትራ ከም ውድብ ይንቀሳቀሰሉ ኣብ ዝነበረ እዋን ብዛዕባ ዝነበረ ረኽቦታትን ኣብ እዋን ምንቅስቓስ ሓርነት ንበይኑ ዝነበረ ክመስል ኣቶ መሓመድ ስዒድ ንኩሉ ተረኽቦታት ናብ ምንቅስቓስ ሓርነት ኤርትራ የፀብዖ። እዚ ከምዚ ብጣዕሚ ኣገዳሲ ጉዳይ ምዃኑ ከዓ ብዛዕባ እዚ ተጠቂሱ ዘሎ ክልተ ጉዳያት የነብርህ። እቲ ቀዳማይ ዝምልከት ጨንፈር ውድብ እገሌ እንታይ ማለት እዩ? ኣብ ዝኾነ ዞባ ወይ ከተማ ኣባላት ናይ ሓደ ውድብ ምስ ዝህልውን ነዚ ውድብ ተወሰኽቲ ኣባላት እናሰርዐን እናሰፍሐን ዝኸይድ ኣባላት ተኣኪቦም ጨንፈር ክምስርቱ ነዚ ውድባዊ ስራሕ ዝመርሕ መሪሕነት ክመፁ ይኽእሉ። እዛ ዝተመርፀት መሪሕነት ከዓ ምስ ኣብ ልዕሊኡ ዘሎ መሪሕነት እናተራኸበት ፀብፃባ ናብኡ ተቕርብ። ንሱ ብወገኑ ነታ ጨንፈር ይከታተል፣ ብመምርሕታት እውን ይህብን። ኣብዚ ደረጃ እዚ ምስ በፅሐ ጨንፈር ከተማ እገሌ ወይ ከዓ ንጥፈታት ጨንፈር ከተማ እገሌ ክበሃል ይከኣል። ብዝተረፈ ግን ክውንነት ሰጊድካ ብዛዕባ ንጥፈታት ጨንፈር ከተማ እገሌ እናበልካ ምስሊ ምትዕድባይ ምግናንን ክንዛረብ እንተኮይኑ ተቐባልነት የብሉን። ኣብታ መፅሓፍ ሰፊሩ ብዛዕባ ዘሎ ጨንፈር እገሌ ንምስራት ውሳኔ ተመሓላሊፉ ዝብል ቃላት ብዝምልከት ግን ንመሪሕነት ምንቅስቓስ ሓርነት ኤርትራ ብዘይካ ሓደ ግዜ ከምዛ ዓይነቱ ውሳኔታት ኣሕሊፉ ኣይፈልጥን። እቲ ሓደ ከዓ ምንቅስቓስ ሓርነት ኤርትራ ኣብ ውሽጢ ንምምስራት ሳልሕ ያሲን ሳልሕ ኣከዳ ናብ ኣስመራ ሳልሕ ኣሕመድ እያይ ከዓ ናብ ከረን ዝስደደሉ እዋን እተን ብመሪሕነት ኣስመራ ከምዚ ዝዓይነቱ ውሳኔ ኣሕሊፉን ኣይፈልጥን። ተበግሶ ንምውሳድ ከምዚ ዝዓይነቱ ውሳኔ ንምሕላፍ ብምክትል ቅቡል እዩ። እንተኾነ ዝገበርናዮ እዋን መድረኽ ምስረታን ዝርጋሓን ደኣ እምበር ኣብ መጨረሻ ምዃን
اوكي أبتا مصحف سفيرون زلو بزعبا زلو ጨንፈር እገለን መምስራት ውሳኔ ተመሐላሊሱ ዝብል ቃላት ዝምልከት ግን بمرحنة من قصقاص حرنة إترا بزيك حادة جزيه خمزة عينة وصانع حليفو أي تلتن بتحادة جزيه خاء من قصقاص حرنة إترا أو وشتي نممسرات ياسين صالح عقدا ناب أسمرا صالح أحمد إياكا ناب كرن يسرد اللؤواني انت بمرحنة أسمرا خمزي زعينتو وصانع أحليفو أي تلتن تبوكسون موسات كمزي زعينتو وصانع محلاف بمتكل قبولي انتخوني زنبرنا اوان مدرخ مسرطان زرقاحن دا امبر اب مدرخ مقام مرحنة وساني مرحنة اسمرا خوني بتبوكسو اي بصحنايون نيرنا انت بمرحنة من قصقاس حرنة اترا وصائي بمنبر اتي من قصقاس اب زوباتات كساب كندي زرقاحن يروو كجمجم سلزي خيل بمرحنة شنفر كتما خوني بزعبا بزوبا كقون وساني خحلف أتقامي بزعبا خلاي قداي بزملكت بسنك اتي اب ايتراز نبري بوليتيكاو خنتات اب تقوانتي اب ايتران من قصقاس حرنة ايتران بينا ايكونة النيرا بدرجة يفلالد امبر مجزاتي ايتوبيا زمرورم بوليتيكاو من قصقاسات بمكيات حزبي من لحل مس إثيوبيا من استحبابرو كقتلون زفتونو بجلدات نيروميوم من قصقاس حرنة إيترا كمزز عينتو من قصقاس تتأنجد مسمرا كمزي تختل نخت قبر زق إلى زرقيحان أين بركن أرزب المقصال مبقر أم معراف 4 تتقشتو زلو قدايات كملس أقدمي كمز قلس كوو أبت معراف من قصقاس حرنة إيترا اب إثيوبيا بزعبا زكايد نفتفات فتناتات مش إثيوبيا مستحابرو موجات نايم أواج صورة فتنة بزملكت اب قص 15 سفري 10 سلسة قدات قريبا له تراخي أتو محمد سعيد ناود اب قصات بزعبا استأساسري ترخبطات في الصامتات يقلق بأنبر بزعبا علتاتو ولاون بزعبا حادي أي تغسن إذا خايو اتمسحاف تأمان الناس زسأنو فالراقي أبقت 210 حدا أبقى أي مسمر جميرو كمزي يبل بمجمريا أب أديس آبا بسرح تنياتاتن نقادون بحركة شنفر تمهارو أب يونيفرسيتي أديس آبا قلي خلا أي درجة أبياتة مرتون قيمو أبزي إمبار حادة حتو يلعل أب أديس آبا بتي أب مأتوي نايزي معراف نسسفركايو زلقا مجلس استاذ زلله كنفر نيرودو دراسي من قصقاص حرنة إيترا اب أديس آبا بزعبا زكايد زنبري نفتاتات 15 قصات بمصحف بزعبا زفصمم أبركوتاتات زفيرو انتخونه كنفر أديس آبا معسكم استمسرته بمريحنت نايتي كنفر معسكم زقمن مريحنت نايتي كنفر ببعلمن مخانو من ايقلسن زليلو إذا كنفر بزعبا زكايدهم نفتفات يوبلسو زعبا أسمات أبالات كنفر أديس آبا بزملكت كاباي بخمي رقيبو إزقابي هير رأيو زفلت بزعبا أتي ككايد زلو نفتفات فنصات زمبده عمامات زكفافل أمرو مالت مريحنة كنفر كي تقسكا بزعبا استخايد نفتفات طراي مزراب ملكت فتو زختلن ملال باسون نايتو قداي متعبباين متقنان سمعيتن من لعالم طراي زقرب إيو نابزبل ترقم كوهابو زقبريو أما جمران هذه مصحف إتن نكتاتلن زنبرنا كنفرات أبناي مسرطان زرقاحن درجة كم زنبرا إتن كنفرات نتي زسرع زنبري أبال بملكع وهيوتات زقوم بمرحنة أبناي مقام درجة كم زي بصحن نتي من قصقاسات ناوش تهاجر زأت ولو طغمتات تقمتي شحن شعتن إتن سوسان تقمتي ورح 10 مالكي شحن شعتن إتن سوسان كساب نفتاتاتو زدسكل تحساس شحن شعتن إتن سوسان كنت نزلو جزي حتصير بمخانو إتن من قصقاس نابزي استبهالة درجة نخبت صح كم زي يقولون مستطاو سرحاتن زكايد والدب بمسرة صنع
ኩነት ሰባት ከሲቡ ብውስን መምዘኒታት ኣባልነት ንኸፍሪ እንተኾይኑ ግዜ ከም ዘድልዮ ገሊፀ ነይረ። ብዛዕባ ጨንፈር ምንቅስቃስ ሓርነት ኤርትራ ኣብ ኢትዮጵያ ነፍጠታትን ምንቅስቃስ ሓርነት ኣብ ትሕቲ ዝብል ኣርእስቲ ኣብ ኣዲስ ኣበባ ንዝመፁ ሰባት ካሕሳይ ባህልቢ ኣብ መወዳእታ ናይ 1960 መጀመርያ ናይ 1962 ከም ዝሰርዖን እቲ ጨንፈር ሙሉእ ዝተኣሰረሉ ብምንባሩ ገሊፀ። ኣዲስ ኣበባ ርሑቕ ብምዃኑ ምንቅስቃስ ናብኡ ደንጉዩ ስለ ዝኣተወን ዝርግሐ ናይቲ ውድብ ከም ዝድለ ኣይነበረን። ኣብቲ ገጽ 112 ጨንፈር ምንቅስቃስ ሓርነት ኤርትራ ኣብ ርእሲ ከተማ ኢትዮጵያ ኣብ ኣዲስ ኣበባ ኣብ ትሕቲ ዝብል ኣርእስቲ ኣብ ጨንፈር ምንቅስቃስ ሓርነት ኤርትራ ኣብ ርእሲ ከተማ ኢትዮጵያ ኣዲስ ኣበባ ብዛዕባ ዝነበሩ ኣባላት ናይዞም ዝስዕቡ ኣስማት ክረክብ ክኢሉ ግርማይ በኺት፣ በረምበራስ ገብረ ሃዋርያት፣ ጣህር ሙሳ፣ መንግስቱ ባይሩ፣ ብንያም ባይሩ፣ ሓጎስ ተስፋጽዮን፣ መምህር ጳውሎስ በኺት፣ ኣብ መንገዲ ኣየር ኢትዮጵያ ዝሰርሕ ዝነበረ ካሕሳይ ኣርኣያ፣ ክፍሉ ዓንዶም፣ ሓዉ ንጀነራል ኣማን ዓንዶም፣ ፊቶራሪ ማና፣ ኢያሱ ሓድጉ፣ ኣስፋሃ ገብረ መድህን፣ ተኽለ ገብረ እግዚአብሔር ኣይዘንሃወር፣ ገብራይ ተኸስተ፣ ተኣምራት ስዩም፣ በየነ ሰሎሙን፣ መብራህቱ ገብረ ማርያም፣ ተስፋይ በየነ፣ እምባዬ ሕድሩ፣ ጸጋይ ተወልደ፣ መሓሪ ተኽሉ ይብል። ኣብዚ ብዛዕባ ክልተ ኣስማት ትዕዝብቲ ኣለኒ። ተኽለ ገብረ እግዚአብሔር ኣይዘንሃወር ግርማይ በኺትን ብቐረባ እፈልጦም እየ። ብ1962 ምሳይ ኣብ ቤት ማእሰርቲ ጸጸራት ነይሮም። ኣብ መወዳእታ ናይ 1962 ካብ ቤት ማእሰርቲ ክንወፅእ ከለኹ ኣብኡ እየ ገዲፈዮም። እቶም ዝተረፉ ኣስማቶም ተዘርዚሩ ዘሎ ሰባት ኣባላት ምንቅስቃስ ሓርነት ዘይምንባሮምን የረጋግጽ እየ። እንተኾነ ኣብቲ ዝርዝር ኣስማት ኣነ ዝፈልጦም ንኢትዮጵያ ንምቋም ናይ ገዛእ ርእሶም ንፍጠታት ኣገባባትን ዝነበሮም ተጠቂሱ ስለ ዘሎ እጠራጠር። ኣብ ቀዳማይ ክፋል ናይቲ መጽሓፍ ተኽለ ኣይዘንሃወር ጉጅልኡን ኣብ ቀዳማይ መፍረቕ 1961 ኣብ ኣዲስ ኣበባ ናብ ኣስመራ ምስ መጸ ነቲ ወጢኖሞ ዝመፁ ምክያድ ሰላማዊ ሰልፊ ንኸካይዱ ብኸመይ ናብ ምርዳእ ከም ዝበፅሓና ጠቂሰ ነይረ። ኣብ ገጽ 115 ተማሃሮ ንጭርሖ ሓበራዊ ቃልሲ ኣብ ግብሪ የውዕሉ ኣብ ትሕቲ ዝብል ኣርእስቲ ብሰንኪ ኣብቲ እዋን እቲ ዝነበረ ፖለቲካዊ ተሓሳስባ ተማሃሮ ኣባላት ምንቅስቃስ ሓርነት ምስ ኢትዮጵያውያን ተማሃሮ ኣብ ዝገበርዎ ዝነበሩ ፖለቲካዊ ዝርርብ ደርባዊ ቃልሲ ንኽንቀሳቀሱ ጀመሩ ይብል እሞ ቀፂሉ ከዓ ኣዛዚ ክቡር ዘብዐኛ ጀነራል መንግስቱ ንዋይ ናይ ዕልዋ መንግስቲ ኣብ ዝፈተነሉ እዋን ተማሃሮ ዩኒቨርሲቲ ኣዲስ ኣበባ ዝኾኑ ኣባላት ምንቅስቃስ ሓርነት ኤርትራ ዝጨርሕዎ ከም ዝነበሩን ተመሳሳሊ ጭርሖታት እውን ኣልዒሉ። ደራሲ ንምንቅስቃስ ሓርነት ኤርትራ ሓቅን ታሪክን ወረቃቅቲ ምትሕውዋስ መታን ክጥዕሞ ብዛዕባ ዝተጠቀሰ ጉዳይ እውን ዕለቱን ኣየስፍርን። ነዚ ዝብሎ ዝኾነ ናይ ሓቅነት መሰረት ዘይብሉ ደራሲ ንሓቂ ኮነ ንታሪክ ከም ዘይሕሉ ነቲ ዝጠቀሶ ተረኽበታት ዝተፈፀመሉ ዕለት እውን ዝምስክሮ እዩ። ጀነራል መንግስቱ ንዋይ ፈተነ ዕልዋ መንግስቲ ዝካየደሉ ኣብ መወዳእታ 1960 ምንቅስቃስ ሓርነት ኤርትራ ንፍጠታቱ ዝጀመረሉ ከዓ ኣብ ወርሒ 10 1960 ማለት ዳርጋ ኣብ ሓደ ግዜ እዩ። ካሕሳይ ብባህልቢ ኣቀዲሙ ከም ዝተገልጾ ኣብ ኣዲስ ኣበባ ንዝመፁ ገለ ሰባት ውድብ ዝኸኣለ ኣብ መወዳእታ 1961 ኣብ መጀመርያ 1962 ኮይኑ ኣብቲ ግዜ ተጀሚሩ ጨንፈር ኣዲስ ኣበባ ምስ ካሕሳይ ባህልቢ ነይሩ ምትእስሳሩ። ኣብዚ ከዓ እዩ ኣቶ መሐመድ ስዒድ ናውድ ምስ ታሪኻዊ ክውነታት ዝጋራጦ ምንቅስቃስ ሓርነት ምትዕብባይ ዝፈተኖ ነገር
በሪሁ ዘርኢ ክኾነላ ክብላ ሓበላ ዝብልዎ ምስ ዝዓይነቱ እዩ ብምቕጻል ተራኺ ኣቶ መሐመድ ስዒድ ናውድ ኣብ ገጽ 115 116 ኣባላት ምንቅስቓስ ሓርነት ኤርትራውያን ተማሃሮ ሃገራዊ ማሕበር ተማሃሮ ኢትዮጵያ ንምስራት ብዝተደረኸ ኣገዳሲ ተራ ተፃዊቶም ካብቶም ነዚ ስጉምቲ ክወስዱ ዝገበሩ ሓደ ሕሩይ ተላባዩ እዩ ይብል ኣብ ገጽ 117 ማሕበር ሰራሕተኛታት ኤርትራ ኣብ ትሕቲ ዝብል ኣርእስቲ ኢትዮጵያን ማሕበር ሰራሕተኛታት ኤርትራ ምስ ኣፍረሰቶ ከዓ ናይ በላሕትን ጎራሓትን ኣገባብ ተኸተሉ ማለት ማሕበር ሰራሕተኛታት ኢትዮጵያ ንኽምስረት ብምጽዓር ቀዳማይ ደርቢ ሰራሕተኛታት ኢትዮጵያ ፀረ እቲ ንጉሳዊ ስርዓት ከም ዝገጥም ብምግባር ነቲ ስርዓት ንምድኻም ካልኣይ መንገዲ ነዚ ማሕበር እዚ ጨንፈሩ ኣብ ኤርትራን ብኤርትራውያን ከም ዝምስረት ብምግባር ቃልሶም ንምቕጻል ብምሕሳብ ኣቶ ሃብተኣብ ባይሩ ንሰበስልጣን ንምዕጋብ ክንቀሳቀስ ደፋፊእዎም ጽዒሮም ተዓዊቱን ማሕበር ሰራሕተኛታት ኢትዮጵያ ተመስረተ ሓደ ኢትዮጵያዊ ከዓ ኣቦ ወንበር ተመረፀ ብወገኖም ዋና ጸሓፊ ናይቲ ማሕበር ኤርትራዊ ክኸውን ጽዒሮም ተዓዊቶም ከዓ ይብል ኣብዚ እምበኣር ብዛዕባ እጃም ኣባላት ምንቅስቓስ ሓርነት ኤርትራ ተማሃሮ ኣብ ምምስራት ማሕበር ተማሃሮ ኢትዮጵያን እጃም ኣባላት ምንቅስቓስ ሓርነት ኤርትራውያን ሰራሕተኛታት ኣብ ምምስራት ሰራሕተኛታት ኢትዮጵያ እጃም ኣባላት ምንቅስቓስ ሓርነት ኤርትራ ኣብ ምንቅስቓስ ደርባዊ ቃልሲ ኣብ ኢትዮጵያ ብዝምልከት ዘለኒ ትዕዝብቲ ከቕርብ ኣቶ መሐመድ ስዒድ ናውድ ብዛዕባ ደረጃ ትምህርቲ ኣብ ኢትዮጵያ ሓበሬታ ይሓፅሮ ድዩ ዩኒቨርሲቲ ኣዲስ ኣበባ ቅድሚ ምምስራቱ ላዕለዋይ ቤት ትምህርቲ ንምቕጻል ናብ ወፃኢ ይልእኹ ኣብ ዝነበሩሉ ተማሃሮ 9 ኢትዮጵያውያን 10 ከዓ ኤርትራውያን ብምንባሮም ይፈልጥ ዶ ዩኒቨርሲቲ ኣዲስ ኣበባ ኣብ ቅድሚ ዩኒቨርሲቲ ኣስመራ ከም ዝተመስረተን ኣብኡ ንኤርትራውያን 10 ካብ 15 ጥራይ ይውከሉ ብምንባሮም ይፈልጥ ዶ ኣብ ኣዲስ ኣበባ ብዛዕባ ዝነበረ ዓብዪ ማእከል ባህሊ ሶቪየት ከምኡ እውን ኢትዮጵያውያን ጸሓፍትን ደረስትን ዛንታታት ኤሌክሰተር ዛንታታትን ግብፅን ዝርከቦ መጽሓፍቲ ዓለም ተርጉሞም ከም ዝነበሩ ይፈልጥ ዶ ጸጋማዊ ኣረኣእያታት ኣተሓሳስባታት ኣብ ኢትዮጵያ ተዘርጊሑ ብምንባሩ ወላ ብኣረኣእያ ይፈላለይ እምበር ማርክሳዊ ማኦዊ ሰልፍታት ኣብ ኤርትራ ኣብ ዘይነበረሉ እዋን ኣብ ኢትዮጵያ ከም ዝዓይነት ሰልፍታት ጀሚሩ ከም ዝነበረ ይፈልጥ ዶ ገለ ኤርትራውያን ተማሃሮ ላዕለዋይ ትምህርቶም ንምቕጻል ናብ ኢትዮጵያ ኸይዶም ኦኬይ ኣብ ገጽ 123 ተኣሽሙ ክሳብ መጨረሻ እዚኣ ክንቅጽላ ኢና ፍርቃ እያ ዘላ ካብ 123 ካብ 124 ክጅምር ኢና ንዝመጽእ ዘሎ ሰሙን ገለ ኤርትራውያን ተማሃሮ ላዕለዋይ ትምህርቶም ንምቕጻል ናብ ኣዲስ ኣበባ ኸይዶም ገለ ካብኣቶም ኣብኡ ብዝነበረ ኩነታትን ምምጽላው እጃም ተንቀሳቐስቲ ደርባዊ ቃልሲ ኣብ ኢትዮጵያ ክትህቦም ግቡእ ድዩ እንተ እቲ ካልኣይ ሳልሳይን ጉዳያት ምስለ ምቅላል ወጥሪ ማለት ኣብቲ መድረኽቲ ተማሃሮ ኢትዮጵያውያን ኮነ ኣብ ማሕበር ሰራሕተኛታት ኢትዮጵያ ብምስታፍ ክረአን ዝኽእል ናይ ኣተሓሳስባ ወጥሪ ወይ ከዓ ጭንቀት ብምኽናይ ምስምስ ምፍጣር ዝቐረበ ስለ ዝኾነ ኣብኡ ብዙሕ ክንብል ኣይንደሊን ብዛዕባ እቲ ካልኣይን ሳልሳይን ጉዳይ ብዙሕ ክዛረብ ኣይደሊን እየ ምክንያቱ እቲ ጉዳይ እንተ እቲ ብዛዕባ ማሕበር ሰራሕተኛታት ተማሃሮ ብዝምልከት ብዝኾነ ማሕበር ምስታፍ ተደላይነትን ምስጉንን እዩ ተማሃራይ ብመንገዲ ማሕበሩ ምርጫታቱ ይውስን ንነፍሱ የማዕብል ንሰራሕተኛ ከዓ ብመንገዲ ማሕበሩ ንቃባዊ ረብሕኡ ይሕሉ ኣብ ከምዚ ዝዓይነቱ ማሕበራዊ ማሕበራት ኣብቲ ግዜ እቲ መርገፅን ፀረ ድልየታት ፍፅምታት ኤርትራውያን ክሳብ ዘይኮነ ኣብኡ ምስታፍ ንሃገራውነት ዝትንክፍ
ويكازنكي أيقونن 123 دويلنا لنا وشكرا جزيلا يا طه. أهلا بكم في حلحل ميديا 68. هنا نشارك سياستنا بكل وضوح وشفافية مع التزام كامل بالاحترام ومحتوى مفيد وآمن للجميع. ما تنسوا متابعتنا والاشتراك بالقناة.